መዘክር። እዚ መደብ እዚ ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ሰላምን ጥዕናን ንኣኻትኩም ይኹን። ድምፂ ሓፋሽ ኣብ ምክትታል እትርከቡ ክቡራትን ክቡራን ሰማዕትና፣ መደብ መዘክር ዝቐርበሉ ሰዓት ኣኺሉ እንሆ መስመር ተረኪብና። ኣብ ዝሓለፈ ሰሙን ኣገዳስነት ማሰን መልቀስን ኣብ ትሕቲ ዝብል ኣርእስቲ ግዜና ብምእካሉ ንዘይዛዘምናዮ ትሕዝቶ እንሆ ንሎሚ ማሰ ፍልይ ዝበለ ጸገም ኣብ ምፍታሕ ዝነበሮ ተገዳስነት ዘረድእ ኣብነት ብምርኣይ ክንቅጽሎ ኢና። ከም ወትሩ ክትከታተሉና ድማ ልባዊ ዕድሜና እዩ። ፍሉጥ ማሰኛ ገብረ መድህን ብስራት ዝነበርዎም ወራዶ መርዓ ኣብ ጎሎ መኸዳ ካብ ሰማዝ ንምድርባ መርዓት ከምጽኡ ምስ ከዱ፣ እንዳ ጓል ገዝሚ ስለ ዘውሓዱ እንዳ ወዲ ኮርዮም እቲ ሞይቁ ዝወዓለ ዳስ ዝሕልሕል በለ። ወራዶ መርዓ ቃዘኑ፣ እንዳ ጓል ከኣ ኣሕምኦም ገዝሚ ውሒዱና ኢሎም ከም ዝኾረዩ እናፈለጡ ክንውስኽ ኣብ ክንዲ ዝብሉ ኣጽቀጡ። እቲ ጽቡቕ ዝወዓለ መርዓ ተሓሚሱ ምስ ረኣይዎ ድማ ክፍውስዎ ኢሎም ገብረ መድህን ብስራት ከም ብሓድሽ ማሰ በሉ። ማሰ ክደግመኩም ተመሊሰ ኣነስ፣ ኣቱም ሰብ በርከት ክብል ኢለ ኣነስ፣ ለባማት እንዳ ጓል ክብል ኢለ ኣነስ፣ ኣዳራሽኩም ጠጂ ዝለሳለስ፣ እዚ ዳስኩም ነጪ ዝለሳለስ፣ ማሕረሻኩም ምስ ኮኽሒ ዝቃለስ፣ መኽረም ድኻ ትኾኑ ከም በለስ፣ ዓሻ ሰብ እዩ ዝኸውን ከም ዲያብሎስ፣ እምበር ለባምስ ባዕሉ እዩ ዝምለስ። ኣቶ ገብረ መድህን ነዛ ማሰ እዚኣ ምስ ገበሩሎም ከኣ እቶም እንዳ ጓል ትምኽኽር ኣቢሎም ንእንዳ ወዲ ባህ ከብሎም ይኽእል እዩ ዝበልዎ መመላእታ ገዝሚ ሂቦም ተሓጓጒሶም ተፋነዉ። ሓይሊ መልቀስ ካብ ሕነ ምፍዳይ ኣድሒኑ ደም ኣብ ምንቃጽ ዓቢ ግደ ከም ዝነበሮ ዘርኢ ኣብነት ድማ ስዒቡ ክቐርብ እዩ። ሕጂ እውን ተኸታተሉ። ኣብ ሳግላ ማለት ወደከለ ግራዝማች ደስታን ባሻይ ባይሩን ዝበሃሉ ሃብታማት ኣሕዋት ደቂ ከንቲባ ደሱ ስኒት ስኢኖም እናተባኣሱ እናተዓረቑ ክነብሩ ክነብሩ ሓደ መዓልቲ ባሻይ ባይሩ ንዓቢ ሓዎም ግራዝማች ደስታ ይወቕዕዎም እሞ ግራዝማች ደስታ ብሰንክታ ማህረምቲ ቅኒ ኢሎም ይመቱ። ኣብቲ ቀብሮም ከኣ ፈታዊ እንዳ ከንቲባ ደሱ ዝነበሩ ባሻይ ወልዶ ኣባዲ ማለት እምባብ ደሓን ከምዚ ክብሉ ኣልቀሱ። የብልኩምን ረብሓ። ደቂ ካሕሳይ እንዳ ድርብ ኣርሓ፣ ደቂ ደሱ እንዳ ድርብ ኣርሓ፣ ጽጋብ እንዳኣ እምብዛ በዚሓ፣ እዛ ባእስኹም ዓንተቦ ጸኒሓ፣ እምኒ ትድርበ ትኸይድ ጥርሓ፣ ሴፍ ትምሸት ትምለስ ጥርሓ፣ በትሪ ወስ ትብል ትወርድ ጥርሓ፣ እዛ ርግምቲ ሸይጣን ደኣ ሎሚ መን ፈትሓ? ሚካኤል መጺኡ ከይኮሻሽሓ፣ ነብሲ ዶ ቀቲላ ኣብዚኣ በጺሓ? ደቂ ግራዝማች ኣእዳውኩም ይገርሓ፣ ኣቦኹም መይቱ ሓዉ እንተደገምኩም የብልኩምን ረብሓ። ካብቲ ንዕርቂ ዝመክር መልቀስ ባሻይ ባሻይ ወልዱ ብሕነ ንሓወቦኦም ምቕታል ድርብ ክሳራ ምዃኑ ዝተረድኡ ለባማት ደቂ ግራዝማች ደስታ ደሱ ብሸምገልቲ ደቂሶም ምስ ሓወቦኦምን ደቂ ሓወቦኦምን ብሰላምን ሕውነትን ነበሩ ይበሃል። ማሰኛ ንበዓል ውራይን መቕርቡን ይንእድን የመስግንን። ብኦም ዘይሕጉስ እንተነይሩ ኸዓ ብኣሽሙር ይሽምጥጥ ወይ እውን ኣጊህዱ ይዘልፍ። ብዙሕ ግዜ ድማ ብኣጋጣሚ እቲ ውራይ ብዛዕባ እዋናውን ኣካትዓን ጉዳያት ብማሰ ርእይቶ ይህብ። ቀብሪ እንተኾይኑ ኸዓ ከከም ኩነታቱ ንመዋቲ ይዝክር። ክወቕሶም መዓልትን ዝጽበየሎም ዝነበረ ሰባት እውን ኣመኽንዩ ይነቅፍ። ምስቲ መልቀስ ለኪሙ ድማ ብዛዕባ ፍሉይ ኣገዳስነት ዘለዎ ኣዛራቢ ጉዳያት ሓሳቡ ንህዝቢ ይገልጽ። ብሓፈሻ እምበኣር እቲ ማሰኛ ወይ መላቐሲ ምስቲ ማሰ ይኹን መልቀስ ይዛመድ እዩ ዝብሎ ዝደለየ ኣርእስቲ ከልዕል ይኽእል እዩ። ማሰ ይኹን መልቀስ ናብ ዘልዕሎ ኣርእስታት እንተመጺና ኸዓ ብዘይካ እቲ ንነፍሲ ወከፍ ፍሉይ ዝኾነ ንሓጎስ ወይ ሓዘን ዝገልጽ ክፋል ናይቲ ስነ ግጥሚ ብዙሕ ካብቲ ትሕዝቶ ኣብ ማሰ ዝበሃል ኣብ መልቀስ እውን ክበሃል ይከኣል። ኣብ መልቀስ ዝበሃል ድማ ኣብ ማሰ እውን ክበሃል ይከኣል እዩ። ኣብ ክልቲኡ ክለዓል ዝከኣል ብዙሕ ጉዳያት ምህላው ኸዓ ገሊኡ ግጥምታት ድሕረ ባይትኡ ከይተነገርካ ኣብ ማሰ ወይ ኣብ መልቀስ ከም ዝተባህለ ክትፈልጦ ኣጸጋሚ ይገብሮም። ሓደ ካብቶም መጽናዕቲ ማሰን መልቀስን መልሲ ክረኽበሎም ዝጽዕር ግድላት ድማ እዚ እዩ። ንሓደ ማሰ ክበሃለሉ ወይ ክልቀሰሉ ኣለዎ ዝብልዎ ፍሉይ መዳይ ታሪኾም ወይ ባህሪኦም ዝገልጽ ማሰ ይኹን መልቀስ ከይተገብረሎም ብስም ማሰ ተባሂሉና ወይ ተለቒሱልና ኢሎም ዘይሕጎሱ ደንደንቲ ማሰን መልቀስን ነይሮም። ሓደ ካብዞም ከምዚኦም ዝበሉ ማሰን መልቀስን ነባሪ ሓወልቲ ምዃኑ ብምግንዛብ እቲ ክንገብረሎም ዝደልይዎ ምስ ተባህለ እንተዘይኮይኑ ብዝኾነ ማሰ ወይ መልቀስ ዘይዓግቡ ሰባት ምስሌነ ሎጎ ሳርዳ ኣዝማች ጨፈና ሃይሉ ነበሩ። ኣቦኦም ባሕረጋስ ሃይሉ ኣመናይ ሞይቶም ኣብ ሳርዳ ክቕበሩ እንከለዉ ሓያሎ መላቕስቲ ብዛዕባ ብዝሒ ጥሪቶም ስፍሓት መሬቶምን ዘእትውዎ እኽልን ጥራይ እናነኣዱ ብምልቃስ ሰበ ስልጣን ምንባሮም ከየልዓሉ ምስ ተረፉ ሓሪቖም ዝጸንሑ ኣዝማች ጨፈና ሞሳዝጊ ሸፉ ዝበሃሉ ካብ ቀላይ በዓልቴት ዝቐበሩ ፍሉጥ መላቐሲ። ገዛእን ጎላትን። ወዲ ኣይተ ኣመናይ ገዛእን ጎላትን፣ ወዲ ባሕሪ ጋዝ ካሕሱ ገዛእን ጎላትን፣ ወዲ ባሕሪ ጋዝ ዘርእሰናይ ገዛእን ጎላትን፣ ወዲ ባሕሪ ጋዝ ትርኳይ ገዛእን ጎላትን፣ ወዲ ግራት ጸምዓ ሓሊደናይ ገዛእን ጎላትን፣ ወዲ ባሕሪ ጋዝ ዘርኣጨን ገዛእን ጎላትን፣ ወዲ ባሕሪ ጋዝ ዕቑባዝጊ ገዛእን ጎላትን፣ ወዲ መዓሾ ወዲ ጉላይ ገዛእን ጎላትን። እንታይ ደኣ ዘልቅሱልካ ብዳጉሻን ከብትን፣ እንታይ ደኣ ዘልቅሱልካ ብድልብን ብሃብትን፣ ናይ መንዲ ግዲ እቲ ኣልጋን ዓራትን፣ መንዲ ዋንኡ ስልጣንን ሽመትን ኢሎም ወየ ምስ በሉ ተሓጒሶም መልቀስና ሕጂ ተረኺቡ፣ ድሕሪ እዚ ዘልቅስ የለን ብምባል ነቲ መልቀስ ዓጸውዎ ይበሃል። ማሰን መልቀስን ኣገዳሲ ሓበሬታን ፍልጠትን ዝርከቦ ምህዞታት ስለ ዝኾነ ኣብ ሓደ ውራይ ወይ ቀብሪ ገለ ፍሉጣት ማሰኛታት ወይ መላቐስቲ እንተውዒሎም ህዝቢ እንታይ ክብልዮም ኢሉ ዝብልዎ ንኽሰምዕ ሃንቀው ይብል ነበረ። ሓደ ብሽመት ሃብቲ ወይ ሞያ ፍሉጥ ዝኾነ ሰብ ምስ ዝመውት ነቲ ዝግበረሉ መልቀስ ምእንቲ ክሰምዑ ጥራይ ዝቐብሩ ሰባት እውን ነይሮም። ኣብ ቀብሪ እናበኸዩ መልቀስ ምስማዕ ዝኸልእዎን ሕዛላት ቆልዑ ስቕ ከብልኦም ኢለን ብዙሕ ጠብጢበን ምህዳእ ምስ ኣበዩ ብዘይ ልበን ኣንጸርጺረን ዝቕንጥዎም ኣዴታት ከም ዝነበራ እውን ይንገር። ሓደ ክኢላ ማሰኛ ሓድሽ ማሰ ወይ መልቀስ ገይሮም ክበሃል ከሎ ነቲ ማሰ ወይ መልቀስ ንምስማዕ ዝነበረ ባህጊ ኸኣ ልክዕ ከምዚ ኣብዚ ዘመናዊ መዋእል ሓደ ውሩይ ደራሲ መጽሓፍ ኣሕቲሙ ክበሃል ከሎ ንምንባቡ ዝህሉ ህርፋንን ምቅድዳምን እዩ ክቑጸር ዝከኣል። ማሰን መልቀስን ነቲ ንገለ ዓበይቲ ሞያታት ኣነኣኢሱ ዝርኢ ድሑርን ጸረ ምዕባለን ዝኾነ ልምድታት ብምንቃፍ ንሞያውነት ተጣቢቑ ብዛዕባ ክብሪ ጥበብ ክምህር እውን ንዕዘብ። ሓደ መርኣያ ናይዚ ድማ ማሰ ግራዝማች ሰለሙን ከሊብ ማለት ዓዲ ድቡስ እዩ። ግራዝማች ሰለሙን ተስፋ መንቀርዮስ ወልዱ ዝበሃሉ ሓጓዳይ በዓል ተራ እምኒ ኣብ መርዓ ወዶም እቲ ኣብቲ እዋን እቲ ብዛዕባ ኣንጥረኛታት ወይ ሰብ ኢድ ዝነበረ ኣጠማምታ ሕብረተሰብ ኣሰኪፍዎም ነብሶም ኣትሒቶም ክዛረቡ ምስ ሰምዑ ስርሖም ማንም ሰብ ዘይክእሎ ክቡር ሞያ ምዃኑ ክነግሩሎምን ከመጉስዎምን ኢሎም ከምዚ ክብሉ ኣወሉሎም። ወዲ ወሉ። ዓርከይ ተስፋ መንቀርዮስ ወዲ ወሉ፣ እዚ ዳስካ ኢደይ ኣውፂኤ ዶ ክዓብደሉ፣ ነፀላይ ሰሚደ ዶ እሞ ክዓብደሉ፣ ንሰሎሙን ዲ ጥበብ ዘኽፍኣሉ፣ ንዳዊት ዲ ጥበብ ዘኽፍኣሉ፣ ወይለይ ዝዓኾይና ጥበብ ነውሩ፣ ኣብ ፀብሪ ዝውዕል ተሸኺሉ፣ ሰኣን ከርፈት ዝውዕል በኺሩ፣ ሰኣን ርኻብ ዘይሰራ በቕሉ፣ ዓርከይ ተስፋ መንቀርዮስ ወዲ ወሉ፣ ድቁኡ ዝውዕል ተዘንቢሉ፣ ፃዕዳ ጣፉ ዝውዕል ፀብለል ኢሉ፣ እታ ከርፈዙ ኣቓርዕ ኣቢሉ፣ እታ ማሕረሽኡ ኣወጥም ኣቢሉ፣ ካብ ዕድል ሰብ ዝሓይሽ ዕድሉ። በቲ ዝገበርሎም ኣውሎ ብዘይ መጠን ዝተሓጎሱ ኣይተ ተስፋ መንቀርዮስ ከዓ ካብታ መዓልቲ እቲኣ ንድሓር ንሶም ማለት ግራዝማች ሰሎሙን ሓሊፎም ደቆም ሰብኡት ክሳዕ ዝኾኑ ከም መሮት ከየኽፈሉ ኣብ ምስራሕ ናውቲ ሓፂን ይኹን ኣብ ምትብዑ ናፃ ሞያዊ ኣገልግሎት ይህብዎም ከም ዝነበሩ ወዲ ወዶም ንግራዝማች ሰሎሙን ኣቶ ዘርአ ገብረ ማርያም ይዘንቱ። ከም መሮት ማለት ኣንጥረኛታት ዓስቢ ናይቲ ንሕብረተሰብ ዘበርክትዎ ሞያዊ ኣገልግሎት ዝወሃቦም መብዛሕትኡ ግዜ ናይ ዓመት ብሓንሳእ ዝኽፈል እኽሊ ወይ ገንዘብ እዩ ዘመልክት። እምበኣርከስ ምስዚ ኩሉ ህቡብነቱን ተደላይነቱን ግን ማሰን መልቀስን ብዘይተጻብኦ ይዝውተር ነይሩ ክበሃል ኣይከኣልን። ጸሎትን ምህለላን እምበር መልቀስ ክግበር የብሉን እናበሉ ኣብ ፈቐዶ ቀብሪ ዘወግዙ ኣቕሽሽትን ፈለስትን ነይሮም። ብሰንኪ ከምዚ ዝበለ ውግዘት ከይተለቕሰሉ ዝሓለፈ ቀብርታት እውን ውሑድ ኣይኮነን። መልቀስ ወላ እኳ ቀደም ኣድላይን ጽቡቕን ነይሩ ክኸውን ዝኽእል እንተኾነ፣ ከንቱ ውዳሴ ዝመልኦ ግዜኻ ዘባኽን ሕማቕ ልምዲ ብምዃኑ፣ ኣብዚ ዘመናዊ መዋእል ህዝቢ ተሰማሚዑ ንኸትርፎ ተማሕጺኖም። በዚ ኸኣ መልቀስ ወላ እኳ ቀደም ኣድላይን ጽቡቕን ነይሩ ክኸውን ዝኽእል እንተኾነ፣ ከንቱ ውዳሴ ዝመልኦ ግዜኻ ዘባኽን ሕማቕ ልምዲ ብምዃኑ፣ ኣብዚ ዘመናዊ መዋእል ህዝቢ ተሰማሚዑ ንኸትርፎ ተማሕጺኖም። ብመንጽር ኣገዳስነት ማሰን መልቀስን ማሰኛታት ብዓጀባን ክብረትን ተዓዲሞም ዝመጹ ረዘንቲ ሰብ ሞያ ምዃኖም እተርኢ ተመኩሮ እውን ኣላ። ንከታተል። ሓደ ካብቶም ኣብ ዘመን መግዛእቲ ጣልያን ኣብ ዓዲ ቀይሕ ኣብ ጉዳያት ደቀባት ኣማኸርቲ ናይቲ ኢጣልያዊ ኣመሓዳሪ ኣውራጃ ዝነበሩ ቀኛዝማች ምስግና ዑቕባ ሚካኤል በዓል ድግሳ ክኢላ ማሰኛ እውን እዮም ነይሮም። ንወዶም ቀኛዝማች ተስፋ ዮሃንስ ናብ ወይዘሮ መልካሙ ጓል ኣዝማች ስብሃቱ ወዲ ባሕረጋዝ ሃብተ ማርያም ማለት ጉራዕ ከመርዕውዎም እንከለዉ፣ ምስቲ ፍሉጥን ተፈራህን ምንባሮም ኣነ ዝዕድሞ ማሰኛ የለን፣ ሽመተይ ሪኦም ባዕሎም ክመጽኦም ወዮ እኳ ኣይብዝሑ ብዝብል ናይ ልዕልና መንፈስ ማሰኛ ከይዓደሙ ንጉራዕ መርዓ ወረዱ ይበሃል። ኣብቲ ዳስ በዓል መን ከም ዝመጹ ክፈልጡ ቁሊሕ እንተበሉ ሓደ እኳ ቅልቅል ዝብል ማሰኛ ተሳእነ። ቀኛዝማች ምስግና ሓረቑ። ብላታ ወልደ ገብርኤል ሳሙኤል ዝበሃሉ ማሰ ዝኽእሉ ወዲ ዓዶም ምስኦም መርዓ ወሪዶም ስለ ዝነበሩ ከኣ ማሰ ንኽብሉ ምልክት ገበሩሎም። ብላታ ወልደ ገብርኤል ግን ሰልዲ ከይህብ ክብል ምዱባት ማሰኛታት ምዕዳም ሓሊፍዎስ ንኣይ ንወራዲ መርዓ ዶ ማሰ በሊ ይብለኒ ኢሎም ኣስቅጥ ኣበሉ። ሽዑ ፈውሲ ማሕላ ማሰ ዝብል ሰብ ምስ ተሳእነ ባዕሎም ቀኛዝማች ምስግና ባዕለይ ከላግቦም። ወዲ ባሕረጋዝ ሃብተ ማርያም ሰላጥን ዓንተቦ፣ ወዲ ባሕረጋዝ ሞሳዝጊ ሰላጥን ዓንተቦ፣ ሃገር ዝገዝእዋ በላዝቦ፣ መሕደሪ ዝኾንዎ ዝዓረቦ፣ ፍትሒ ዘውፅኡሉ ዝፀበቦ፣ ብዙሕ ዝምህርቶም ከም ኣድያቦ፣ ኣእላፍ ዝጥሪቶም ከም ዓዘቦ፣ እዚ ማስኻስ ባዕለይ ከላግቦም። ኣዝማች ስብሃቱ በዓል ቃንዳ ተይተይ፣ ሓዊ ቀለተወ በዓል ቃንዳ ተይተይ፣ በልስኪ ስምዓዮ ነዚ ማሰናተይ፣ ኣሽንኳይ ውራየይስ ዘጸብቕ እንዳማተይ ኢሎም ማሰ ምስ በሉ ብላታ ወልደ ገብርኤል ብኾፎም። ባዕሉ ይጓሲ። ኣንታ ወዲ ዑቕባንኪኤል ካብ እንዳቦ ርእሲ፣ ኣንታ ወዲ ተኽልየስ ካብ እንዳቦ ርእሲ፣ ወዲ ገብራይ ወዲ ኣቢሰሎም ካብ እንዳቦ ርእሲ ክብሉ መለስሎም ይበሃል። ማሰን መልቀስን ንሕብረተሰብ ኣብቲ ዝወሸጠ ዕምቆቱ ኣትዩ ንኣተሓሳስብኡን ኣነባብርኡን ቀሊዑ ዘርኢ መስትያት እዩ። ኣብ ስነ ኣእምሮን መንነትን ናይቲ ዘዘውትሮ ህዝቢ ድማ ተቐሪጹ ንረኽቦ። ብዙሕ ካብቲ ነቲ ሕብረተሰብ መወከሲ ዝኾነ ውህሉል ልቦና ዝርከብ ካብ ማሰን መልቀስን ብምዃኑ ኸኣ ንኣይተ እከለ ዝተባህለሎም ማሰ ንወይዘሮ እከሊት ዝተገብረለን መልቀስ እናተባህለ መምሃርን መለበምን ምእንቲ ክኸውን በብእዋኑ ክጥቀስን ክዝንቶን ይነብር። ማሰን መልቀስን ታሪኽን ያታን ህዝቢ ንወትሩ እናተዘከረ ከም ዝነብር ዝገብር ባህላዊ ውርሻ ስለ ዝኾነ እምበኣር፣ ብኽብሪ ተጠሚቱ ናይ መጻኢ ወለዶታት ከም ዝመሃርዎን ከም ዘስተማቕርዎን ክግበር ኣዝዩ ኣገዳሲ እዩ። እቲ ክሳብ ሕጂ ተረኺቡ ዘሎ ኣዝዩ ውሱን ክፋል ናይቲ ኣብ ዘመናት ዝተዋህለለ ማሰን መልቀስን ጥራይ እኳ ኣፋዊ ስነ ግጥሚ ትግርኛ ብጽባቐ ኣገላልጽኡ ማዕረ ክንደይ ዓሚቕ፣ ብዘልዕሎም ቴማታት ድማ ክሳብ ክንደይ ሰፊሕ ምዃኑ ከርእየና ይኽእል። ናይ ሎሚ ወለዶ ክሓስቦ ካብ ዝኽእል ንላዕሊ ርቀት ዘለዎ ኣፋዊ ስነ ግጥሚ ክፍጠር ዝተኻእለ ኸኣ፣ እቲ ሕብረተሰብ ንማሰኛታት ዝተራእዮምን ዝመስሎምን ንኽብሉ ዘይተገደበ ዕድላት ስለ ዝሃቦም እዩ። ሓሓሊፎም ተሸምጢጠ ወይ ተነቒፈ ኢሎም ምስ ማሰኛታት ወይ መላቐስቲ ዝዋጠጡን ዋጣ ኣጎበር ኢሎም ዝጸርፍዎምን ሰባት፣ ከምኡውን ሳሕቲ ዝኣስርዎም ወይ ዘእስርዎም ሽሞኛታት እኳ እንተዘይተሳእኑ፣ ማሰኛ ብዝበሎ ክኸይድ ብስነ ምግባር ሕብረተሰብ ቅቡል ነበረ። እዚ ከምዚ ዝኣመሰለ እቲ ባህሊ ባዕሉ ዘውሓሶ ደረት ዘይብሉ ናይ ምግላጽን ምምሃዝን ዕድላት እዩ እምበኣር፣ ታሪኽና፣ ባህልናን ማሕበራዊ ህይወትናን ዘንጸባርቕ ዓቢ ግምጃ፣ ማሰ፣ መልቀስ፣ ደርፍን ካልእ ቃላዊ ስነ ጥበብን ካብ ቀዳሞት ክውረስ ኣኽኢሉ ዘሎ። እምበኣርከስ ክቡራትን ክቡራን ሰማዕትና፣ ንስለ ምክትታልኩም እናመስገና፣ ንሎሚ ዝበልናዮ ትሕዝቶ መደብ መዘክር እዚ ዝተኸታተልኩሞ እዩ ነይሩ። ዝመጽእ ሰሙን ኣብ ተመሳሳሊ ሰዓት ክሳብ እንራኸብ፣ ንስለ ምክትታልኩም እናመስገና ንፋንወኩም። ሰላም።